سلام تخطاتلتنا الشانل كما يكن يخون كما يتخونوا سنة كتكونوا ناوتر من يوتيو أبزلو من ريو فيديو بزعبا ناي ميديا كافرج ناي عالمنا كما يكم زنبري كنرينا تي فيستيفال كجبر كله بعبيو نتي حزبي كما تي زجبر زلو كنتات قلحتاني عالم نخركب ويدما نتي أبير ترازلو تقم عالم نختفلطنا زبل مخنيات يتقند سلام سلف كتقبر كلها قداي كان عالم نمقلات اب عالم تفلاتنا نخركب امو قلعتاني عالم دقفنا عالم نمركاب يتعلامانا سلام سلف كل جزي زقبر እዚ ሕጂ ንሪኦ ዘለና እዚ ተገይሩ ዘሎ ቫንዳሊዝም ወይ ከዓ ዓብይ ሸፈነ ብዓመፅን ብሕማቅ ነገርን ሸፈነ ረኺቡ ዘሎ እንታይ ዓይነት ሸፈነ ሚድያ ዝህቦ ዘሎ ክንርኢና እዚ ድዩ ነይሩ እቲ ዕላማ ብከምዚ ኤርትራውያን ንክንፍለጥ ድዩ ከምዚ ዓይነት ንፍትሕን ዲሞክራሲን ይቃለስ ኣለኹ እናበልካ ከምዚ ዓይነት ብሚድያ ሸፈነ ንክትረክብ እንተነይሩ ዕላማኻ ረአዮ ሕጂ ካብዚ ፊድባክ ትረክብ ኢኻ ናይ ሓደ ወገን ናይ ገለ መላምቲኻ ከይትብል ኣብታ ኢንተርነት ዘሎ ክሳብ ሕጂ ዓበይቲ ሜይንስትሪም ሚድያ ቢቢሲ ሲኤንኤን አልጀዚራ ካልኦት ስካይ ኒውስ ኩሎም ቶም ዓበይቲ ሜይንስትሪም ሚድያ ዝበሃሉ ዝተዛረብዎ ኣብዚ ከምፃልኩም እየ እቲ ዕላማ ድማ ነዚ እንድሕር ኮይኑ እቲ ዕላማኹም ካብኡ ክትመሃሩ እንተዘየሎ ኮይኑ ግን ብትክክል እቲ ዕላማ እንታይ ምዃኑ ንኽበርሃልና መንታነ ዘምፆ ዘለኹ ስለዚ መጀመርያ ብስካይ ኒውስ ንጀምር እንታይ ኢሎም ነቲ ኩነታት ክንርኢና let's listen to this one. Police in Tel Aviv had been warned that there might be violence, but they were taken by surprise. Hundreds of Eritrean asylum seekers marched on the Eritrean embassy in Tel Aviv to protest against the dictatorship back home. When police tried to prevent them from reaching there, it turned violent. So police ናይ ቴል አቪቭ ኣቲ ዝግበር ዝነበረ ሰላማዊ ሰልፊ ወይ ኣንቲ ፌስቲቫል ዝግበር ዝነበረ ሰላማዊ ሰልፊ ሃንደበት ኮይኖም ወይ ልዕሊ ዓቕሞም ልዕሊ ትፅቢቶም ኮይንዎም እቲ ቀንዲ ፀገም ድማ ኣብቲ ፌስቲቫል ዝግበረሉ ዝነበረ ቦታ ክቐርቡ ምስ ጀመሩ ጠጠው በሉ ምስ በልዎም ጠጠው ክብሉ ስለ ዘይከኣሉ እቲ ፀገም ሽዑ ጀሚሩ ይብል ኣሎ ንቐፅል More than 150 people were injured, including 30 police officers. ልዕሊ 150 ሰባት ተጎዲዮም ኣለዉ ኣብዚ ከምኡ ድማ 30 ድማ ፖሊስ ስለዚ 30 ፖሊስ ማለት ዓብ ነገር ንእስራኤላውያን ወይ ከዓ ንዝኾነት ሃገር 30 ፖሊስ ክጉዱ ከሎ ዓብ ነገር እዩ ኣብ ልዕሊኡ ኣብ ትሕቲ ቅርፂ ኣብቲ ከተማ ወሪዱ ዘሎ እቲ ነቲ ኩነታት ዝረኣዩ ፕራይም ሚኒስተር ዝኣክል ብዛዕባ እቲ ኩነታት ተዛሪቡሉ ፅኒሕልና ክንሪኦ ኢና እንታይ ዓይነት ውሳነ ኣብቲኦም ተታሒዞም ዘለውን ኣብዚ ከምዚ ኩነታት ተሳተፉን እንታይ ዓይነት ውሳነ ገይሩ ከልብ ዘሎ ክንሪኦ ኢና ናይ ሕክምና ሪፖርት እውን ክንርኢ ኢና ብጣዕሚ ሓደገኛ ከምዚ ዓይነት ተራእዩ ዘይፍለጥ እዩ ኣብ ካልእ እውን ይረአ ነይሩ እዩ ግን ኣይ ቲንክ ክሳብ ክንዲዚ ዝተበፅሐ ኣይመስለንን እንተሎ ኮይኑ ግን ኣርሙኒ Israeli police fired tear gas, rubber bullets and stun grenades. Live rounds were also fired in the air, but a number of victims were reportedly treated in hospital with gunshot wounds. እቶም ፖሊስ ኩሉ ዝከኣሎም ንመከላኸሊ ንምህድእ ክኸውን እዩ ዝበልዎ ራበር ቡለት ከምዚ ናይ ፕላስቲክ ተጠያይዱ ገለመለ ኩሉ ዓይነት ፈቲኖም እዮም ይብል ኣሎ ኣብ ገሊኡ ግን ገለገለ ሰባት ብጥኢት ዝተሃርሙ ከም ዘለዎ እውን ተራእዩ ኣሎ ይብል ኣሎ ስለዚ ሓደገኛ እዩ ነይሩ ድሓን ንስማዓዮ ኣብ ካልእ እውን እናሰማዕና ከይድና To my sorrow, since the morning, the two sides did not keep their commitments and did stand by the license to protest given to them. ክልቲኦም ወገናት ነቲ ፌስቲቫል እቶም ብክልቲኡ ወገን ዝነበሩ ነቲ ዝበልዎ ቃል ኣይሓለውን ይብል ኣሎ በቲ ላይሰንስ እቶም ሰላማዊ ሰልፊ ክገብሩ ዝመፁ እቲ ዝተዋህቦም ላይሰንስ ኣበይ ክኾኑሎም ኣበይ ጠጠው ክብሉሎም ንዝብል ዝነበረ ኣይሓለውን እቶም ደገፍቲ እውን ነቲ ዝተዋህቦም ዝነበረ ኣይሓለውን ይብል ኣሎ እዚ ቺፍ ናይ ፖሊስ ማለት እዩ ንቐፅል They arrived here since the early morning with the intention to sabotage the event. We were deployed እቲኦም ሰላማዊ ሰልፊ ዝገብሩ ዝነበሩት ዕላማ ናቶም ቀንዲ ነቲ ፌስቲቫል ሳቦታጅ ወይ ከዓ ጠጠው ንምባልን ንምዕጋትን እዩ ነይሩ ነቲ ፌስቲቫል ንክዓክቱ ግን ላይሰንስ ከም ዘይተዋህቦም ምክንያቱ ሰላማዊ ሰልፊ ንክገብሩ እምበር ነቲ ፌስቲቫል ንክዓክቱ ይኮኑ ላይሰንስ ተዋሂቦም እቲ ፌስቲቫል ክትዓክቶ ተኮይንካ ብሕጋዊ መንገዲ ኢኻ ክትዓክቶ ትኽእል እዚ ዝግበር ዘሎ ግን ካብ ሕጊ ወፃኢ ምዃኑ እዩ ዝዛረብ ዘሎ reinforcements since this morning and also overnight because we had information they planned to burn down the club. ከም ሰማዕናዮ ገለ ካብቲ ነቲ ክለብ ከቃፅልዎ መደብ ከም ዝነበሮም
فليتنا لنا يبلع زي تشيف مالتي. Mid-afternoon, and the clashes started again between Eritrean opposition and pro-government supporters. Cars were smashed and they broke shop windows. Police told Tel Aviv residents to stay indoors. The people that support the Eritrean, the dictator, they come and they scare them. They come and they fight with them on the street. This is not a fight against an idea or against the system. This is a fight for their lives. By late afternoon, the situation was under control and many of the protesters were arrested. Similar protests have taken place across the world recently. Hospitals in Tel Aviv declared mass emergency situations, and one said that እቲ ዝተገበረ ኩነታት ወይ ካቲ ዘጋጥም ዝነበረ ባሲ ከምዚ ንሓሳብ ንስነ ሓሳብ ደይኮነሲ ውግእ ንሂወትካ እዩ ነይሩ ትብል ፀኒሓ ስለዚ እቲ ኩነታት ዝረአ ዝነበረ ዳርጋ ናይ ሂወት ውግእ እምበር ንሓሳብ እዚ ሓሳብ ይፅቡቕ እዚ ገለ ይፅቡቕ ንኸምኡ ዘስምዕ ኣይኮነን እያ ትብል ዘላ ብርግፅ እዚ ንሪኦ ዘለና ናይ ስነ ሓሳብ ውግእ ኣይኮነን እዚ ኣጥፊኻ ጥፋእ ዝዓይነቱ ሜንታሊቲ ወይ ከዓ ኣካይዳ ኢና ንርኢ ዘለና እዚ ጥራይ ግን ኣይኮነን ሓደ ብሓደ ክንሪኦ ኢና ቅድምናዊ ምኻድና ግን ሚክ ዝሃቦ ካብ እስራኤል ሪፖርት ክንርኢ ኢና እስከንዑ ንስማዕዮ ንእሽተይ እቲ ፕራይም ሚኒስተር ዝበሎ ዘረባውን ክንሰምዕ ሓትሓትና እውን ዜና ሰሎሜ ዳውን እትዋ ነይሩ ሓፈሻዊ ግን ኣነ ፅቡቅ ገይረ ሰብሃልኩም ናይ ዝዓዲ ቋንቋ ብሉፅ እኳ ተዘይበልኮ ሳፍሉጥ ኣለኒ ስለዝኾነ ፅቡቅ ገይረ እንዳተረከቡ ኩልኩም ከይድ ሓላላተይ እዚኣ ሕጂ ከብለኩም ማለት እዩ קים צוות שרים מיוחד. נכון, ולפני כן גם במהלך השבוע. אם צוות שרים מיוחד እንድሕር ኢላቶ ካብቶም ሚኒስተራት ዝበለፁ ወይ ዝሓሹ ሰባት בת ראש הממשלה מקיים הערכת מצב עם השר לביטחון לאומי והמפכ"ל. መንግስቲ መንግስቲ ናይ ዝዓዲ ምስ ናይ ቢታኾን ሎሚ ማለት ቢታኾን ናይ ኩሉ ናይ እስራኤል ናይ ኩሉ በቃ ዝቋፃፀር ማለት እዩ ንሱ እንድሕር ועוד גורמים במערכת ንሱን ብብዙሓትን ኮፍ ክብል እዩ መንግስቲ እስራኤል ንስኦም ኮፍ ኢሉ ክዘራረብ እዩ ማለት እዩ እቶም ቅድሙ ዝነበሩ ሚኒስተራት ገረመታት ከፀጉዖም ንግዝ እዩ እጂ ግን ኣገደስቲ ዝኾኑ ዝበሎ ሰባት ክገብር ማለት እዩ הביטחון תכף נביא פרטים מהישיבה הטלפונית הזאת אבל ממש לפני כמה דקות ሓሳብ ፀኒሕና ካብ ቴሌፎን ከነምፅእ ኢና ቅድም ቢሉ ስለዝኾነ ሕጂ እውን ኮፍ ኢሎም ኣለዉ ኣኼባ ገይሮም እዮም ንለማዓንቲ ዲስ ከዳሕረክ ክሰምዑ בלשכתו של ראש הממשלה מעדכנים שנתניהו החליט לכנס צוות שרים מיוחד לבחון נקיטת אמצעים נגד המסתננים הלוך هو ፀበት ሳሪም ሚውኻድ ማለት እዩ እዚኦም ሚኒስተራት ሓደስቲ ከንታዝብልኩም ማለት እዩ ብሉፃት ዝበሃሉ ሚኒስተራት ምድላው ኣዳሊኻ ከዓ ነዚ ናይ ምስተንኒ ማለት ንሕና ማለት እዩ ኩላና ኤርትራውያን ኣብ ዘለዎ ንሕና ይትቐንዲ ናሕና ስለዝኾኑ ዝባርበር ኣለዉ ሩስያዋን ኣለዉ ገለ ከም ሰማና ዝፅውዑ ሕጂ ነዞም ከም ሰማና ዝበሉ ሰባት መርመራ ገይሩ ፅቡቅ ገይሩ חוקיים שהשתתפו בהפרות הסדר, כך נכתב בהודעה, לרבות צעדי גירוש. ነዚኦም ኩሉ ናብ ሰላማዊ ሰልፊ ተሳተፉ ናብቲ ሰላማዊ ሰልፊ ተሳተፉን ኣፍራት ሰደር ማለት ንሓደ ነገር እናገበርካ ከለካ ምስራሕ ዝኽእሉ ኢኻ ኣብነት ንሱ ጠጠው ኢሉ ከለቶ ፖሊስ ኣብቲ መፅኦም ካብኣቶም ክወፅኦም ዝደልዩ ዝነበሩ ንዓኣቶም ኣኪብካ ንምስዳድ צוות השרים מתכנס מחר במשרד ראש הממשלה בירושלים. הישיבה הזאת אמורה להתקיים ለማዓንቲ እቲኦም ፀበት ሳሪም ዝበሃሉ ለማዓንቲ ሰንበት ኢና ዘለና ጋላባት ዝኾነ ዓዲ ሰንበት ኣብ ሰንበት ማለት እዩ እንታይ ክገብሩ እዮም እቲኦም ሳር ዝበሃሉ እቲኦም ሚኒስተራት ዝበሃሉ ኮፍ ክብሉ እዮም ክዘራረቡ እዮም ብዛዕባ እንታይ ከም ዝገብሩ ብዛዕባ ናይቲ ዝበሃል ዘሎ ናይቶም ትሑዛት ትሑዙ ናይቶም ካልኦት טלי, לפני טיסתו המתוכננת של ראש הממשלה בנימין נתניהו מחר לקפריסין ויש רואים אגדס ነገር ምዃኑ ክትፈልጥዎ ማለት እዩ ፅባሕ ካፕሪሲን መን ዝኾን ዘሎ ያፓን ሉታት ያፓን ይመስለኒ ተዘጋጊ ስም ኣለዎ ነቲ ሃገር ስም ሂብዎ እያ ኣብዚ ዓዲ ካፕሪሲን ዝበሃል ቦታ ኸይዶም ናብኡ ክገይሽ ሰብኣይ ቅድሚ መጋሹ መገሻ ናሃሎስ ነቲ መገሻ ተቐቢሉ ቅድሞ ነዚ ጉዳይ ሰሪሕዎ ንክኸይድ ተሰማሚዑ ማለት እዩ መንግስቲ ቅድሚ መጋሹ ነዚ ስራሕ ክሰርሓሉ ንቅድሚ ነዚ ጉዳይ ገይሩ ንክኸይድ כמה צעדים שנבחנים על הפרק. היום במהלך השיחה בין נתניהו, בן גביר, המפכ"ל שבתאי ועוד גורמים, השר בן גביר מעלה הצעות מאוד מרחיקות, אלה שנצטרכו פשוט להעלות אותם על מטוס ולהחזיר אותם. בן גביר מעלה את שר ביטחון ይብሎ መስለኒ ናይ ሃገር ምቆፃፃሪ ማለት እዩ ዝኾነ ዓይነት ሕግታት ከይሓልፍ ነቶም ፖላይስ ዝኾኑ ኩሉ ሙሉ ናይ ፖሊስ ዝኾኑ ወታደር ክንገለ ሓላፍ ማለት እዩ ንሱ ሕጂ በቃ ዘረባ ዝበሃል የለን ፀማሚ ንዓና ክፅላና ማለት እዩ ክንደይ ቪድዮታት ኣብ ሓደ ቲክቶክ እናስራሕ ከለኹ ብዛዕባ ብዙሕ ግዜ ተዛሪበ ኣብ ቲክቶክ ሓደ ቲክቶክ ማለት እዩ እንታይ ዝብል ዘሎ ጠሪፍካ ነዚኣቶም ጠሪፍካ ምጉሓፎም ጥራሕ ንዓቶም ነቶም ተሒዞም ዘለዉ ብምሎም ኣኸላ ነታር ፅዒንካ ምስዳድ ጥራሕ እዩ ዘሎ ሓፃሪ ናቱ ንሱ ከዓ ዓቕሚ ኣለዎ እዩ ዓቕሚ ናቱ ከዓ ዳርጋ ዝለዓለ እዩ ዝዓዲ ትፈልጦ ዘለኩም ሓላላት ዝለዓለ ዓቕሚ እዩ ዘለዎ እቲ ሳር እዚ በንግቢር ዝበሃል ሰብኣይ ብጣዕሚ ሓያል ሰብኣይ እዩ ብጣዕሚ ሓያል ዓሌታዊ እዩ ሃይማኖታዊ እዩ ኩሉ ነገር እዩ ዓቕሚ ኣለዎ እዩ ዝዓዲ ዳርጋ ሃገር ዳርጋ መንግስቲ ተኻርብ ያደዳቶ ዘላ ህዝቢ ማለት እዩ לאריתריאה, ואז אחרי זה עולות עוד הצעות, מעצרים מהירים, מעצר במסלול מנהלי. מה זה אומר? שכל אלה, שגם חלקם שנעצרו, חלקם שיש מידע מודיעיני שהם השתתפו בהתפרעויות.
كلهم እቲኦም ኣብ ሰላማዊ ሰልፊ ዝነበሩ እቶም ተታሒዞም ዘለዉ ትሑዛት እዮም ዘይትሑዛት ከዓ ሕጂ ሞዲኢን ጌርና ሞዲኢን ማለት ከዓ ሰልያ ጌርና ሒዝናዮም ዘለና ብቪድዮታት ብካልእ ካልእ ድዩ ሒዝናዮም ዘለና ንሳቶም ተታሒዞም ኣለዉ ሕጂ እዚኣቶም ማርያም ሓያላት ለኩም ካብኣቶም ኣብኡ ዝነበሩ ካብኣቶም ሰብ ክገብሩሎም ነዞም ፍልስጤም ከምኡ ጌሮም ኣፅረሞም እሞነን ይብለኩም ኣለኹ ነዞም ፍልስጤም ከማ ጌሮም ኣፅረሞም ሕጂ ካብኣቶም ሰብ ገይሮም ሕዝዎም ምዃኖም ኣይተሰሓቱ ማለት እዩ ሰልያ ጌርና ሞዲኢን ጌርና ማለት እዩ ብምልኦም ጠሪፍና ድሕሩ ንዕኦም ካብ ሕጂ ቀዳመይቲ ነፋሪት ክትከይዳ ንዕኦም ሒዛ ዞም ሱራት ይበካ ድሕሩ ከዓ ብድሕሩ ስዕባ ከምዚ ዘሎ ሓሳብ እዩ መፅኦ ዘሎ كون كون פשוט לעצור אותם ולהעביר אותם לבית כלא בזריזות או למתקן כלשהו. גם ההצעה הזאת עולה ולהבנתי ראש הממשלה לא שולל אותה. אנחנו גם יכולים להגיד טלי שגורמים פעילים במחאה פנו למשרד הפנים, למשרד החוץ ואפילו למשטרה ואמרו להם הדבר הזה עלול לקרות, אתם חייבים לעשות משהו, אבל לא התקבלה. הייתה אזהרה, זאת אומרת הזהירו מפני ועל זה עונים לנו היום שרים, הם אגב ביקשו מהם ብዝኾነ እንታይ እዩ ዘሎ ከምኡ ጌሮም ኣኪቦም ብምሎም እቶም ዝበሃሉ ዘለዉ ሰባት ታሪክካ ክስደድ ኢሎም ሓሳብ መስቀረቡ ነቲ መንግስቲ ናይዚ ዓዲ ንሱ ከዓ ወላ ሓንቲ ነኖ ከምዚ ሓይሽ ሳይበለን ተቐቢልዎ ይብልኹም ኣሎ ንሱስ ተቐቢሉ መንግስቲ ናይዚ ዓዲ ተቐቢልዎ ይብልኹም ኣሎ ግና እታ ጓልካ እንታይ ላቶ ግና ነጊሮም እዮም እቶም ሰላማዊ ሰልፊ ዝብሉ ዘለዉ ነጊሮም ነይሮም እዮም ትብለላ לבטל את האירוע הזה, על זה עונים היום שרים בממשלה ואומרים אסור לבטל את האירוע, זו זכות דמוקרטית. ንሳቶም ነጊሮም ወላ ዳ ኣይንገሩ እምበር ሕጊ ናይ እስራኤል ወይ ናይ ዲሞክራሲ ኣይፍቅድኒ ነቲ ዝገብሮ ዘለዉ ዳስ ምትካል ወይ እንታይ ኢና ንብሎ ኢና ዝኽሪ ኮይኑ ንሳቶም ፌስቲቫል እዮም ዘለዉ ነቲ ፌስቲቫል ድዩ ነቲ ካልእ ከተቋርፆ ኣይከኣልን እዩ ብሕጊ ነጊሮም ግን ኣይሰርሕን እዩ ብሕጊ ዲሞክራሲ ኣይሰርሕን ስለዝኾነ ተፈቒድዎም እዩ ለኩም ኣሎ זה מה שהם אומרים, אבל מבחינת ראש הממשלה, גם האופציה של גירוש, עכשיו על הפרק. אגב, צריך להגיד, ראש הממשלה מחליט להקים עוד ועדה. עוד צוות. መንግስቲ ናይ ዝዓዲ ኣፍሊጡሎ ግን ከዓ ኣብ ሓሳብ እዩ ዘሎ ምስዳድ ኣብ ሓሳብ እዩ ዘሎ መንግስቲ ናይ ዝዓዲ ከዓ እንታይ ኣዳልዩሎ ነቲኦም ሳር ዝበልናዮ ነቶም ድሓን ዝኾኑ ሳር ሓደስቲ ሳራት እንታይ ይባል ሚኒስተራት ከዳልዩ ፅባሕ ሓደስቲ ሚኒስተራት ክዳለዉ ንሳቶም መፅባሕ ክውድዎ ፅባሕ ቅድሚ ናይቲ ሰብኣይ መጋሹ ክግበር እዩ ፅባሕ ከዓ እንታይ ተገይሩ ከዓ ኣብዚኣ ክነጠርኩን ሓላላት እዚኣ ትመስል ናይታ ቪድዮ እዚኣ ማለት እዩ ብምቕፃል እንታይ ዘለና ናብቲ ወዲ ብኻራ ተሃርሜ ክንከይድ ኢና ሓላላት ንቅድም ናብ ወዲና ከመይስ ክንከይድ بزي سلة الدين هو حالة زي كهرباء أوكي نجيب مثلا كهرباء اللي قاعدة بموت فان شو لا سوري حبزي ኣብዚ እቲ ናይ ሳር ምሽባቴ እቲ ናይ ቤት ፍርዲ ሰራሕተኛ ናይ ሚኒስተር ቤት ፍርዲ ማለት እዩ የሪ ለብርሊን ትርሰም ልማዓቲ ሰዲድዎ ዘሎ ሸምባት ባርማት صح بدون صح حاله ولا كل اللي بتاعنا احنا ما تنسون this is not my language mother you know this is לבחון בקשות מקלט דבר שישראל נמנעת לעשות סמוטריץ' האשים את ግን ከዓ ነቶም ደገፍቲ ናይቲ መንግስቲ ዝኾኑ ንምስጓክ ምፍላጥ ስለ ዝሰኣኖቶም እቲ ሃገር ምፍላጥ ንዕኦም ንክትፈልጦም መን ይደጋፋይ መን ዘይደጋፋይ ኢልካ ክትፈልጦም ከቢድ ስለ ዝኾነ ክሰጉ ግን ከተትርፍና ይከኣለትን בג"ץ אבל נתניהו הוא שביטל לפני 5 שנים את ההסכם לעזיבה שהושג בחסות האו"ם בינתיים מספר העוזבים እቲ መንግስቲ ናይ ዝዓዲ ቅድሚ ሕጂ ተፈቒዱ ነይሩ እዩ ካብዚ ዓዲ ንክሰጉብ ወይ ንክስድድ ወዲኡ ፈሪሙ ነይሩ ድሕሪ እንታይ ገይሩ ንካናዳ ድዩ ናብ ካልእ ሃገር ዓዲ 15 ካናዳ በሌላ ነይራ ገለገለ ድሕሩ ምስ ኢሉ መንግስቲ እስራኤል ኣብ ውሽጢ 24 ሰዓት ነቲ ሓሳብ ኣቋሪፅዎ ማለት እዩ ነቲ ሓሳብ ዝነበረ ቅድሚ ሕጂ ጠሪ ኣድሪፍዎ ይብል ኣሎ جيري خوان لهم تقارت خلهم قاعد هيا انا ما 10 دقائق زلهم مصنع سر انا سيدان يا ويله زرو واي تمام سر ما زي كونكو انا تروي بصدر مستري زخدل حفشاو نسسي نخسوقهم نعوم So كم نريو دلنا just 1 second up next video up BBC زغبرو كم CNN زغبرو قد مراينا let's listen. All right, let's go to BBC now. BBC report he was never in Israel, where more than 100 people, including around 30 police officers, have been injured in clashes between Israeli security forces and Eritrean asylum seekers in Tel Aviv. Some are in a serious condition. Police said they fired live rounds in the air, as well as deploying stun grenades, tear gas and sponge-tipped bullets to disperse supporters and opponents of the Eritrean government. Anti-government protesters had earlier broken through security barriers at the Eritrean embassy to stop an event that they had earlier asked the Israeli authorities to cancel. Let's go live now to Jerusalem. We can speak to our Middle East correspondent.
እንታይ ትብል ኣላ ብሓፈሻ እቲ ኣብ መንጎ ክልተ ወገናት ናይ ኤርትራውያን ዝተኻየደ ጎነፂ ነይሩ እቲ ብዓብዩ ነቲ ጎነፅ ዘብፅሐ ኩነታት ድማ ትብል ኣላ እቶም ኤምባሲ ናይ ኤርትራ ኦርጋናይዝ ዝገብርዎ ፌስቲቫል ክኸውን ከሎ እቶም ተቃወምቲ ድማ ነቲ ፌስቲቫል ጠጠው ንኽብል ሓቲቶም ነይሮም ስለዘይተኻለ ብሕጊ ክገብርዎ ምስ ገበሩ በቲ ሕጋዊ መንገዲ ጠጠው ከብሎ ንዘይከኣሉ ጠጠው ንምባል ፈተነ ገይሮም እያ ትብል ዘላ Respondent Yolande Nell. Yolande, what was this event that was causing so much controversy? Well, this was an event that was organised by the Eritrean embassy, a kind of festival event. It hired a hall not far away from the embassy, in the centre south of Tel Aviv. And earlier in the week, as you were saying, there are activists within the Eritrean community, they mostly reside in the south of Tel Aviv, who had warned against hosting this. They say that the authorities didn't heed their warnings. Certainly እንታይ ትብል ዘኒሃ እዚ ፌስቲቫል እንታይ ኣጋጢሙ ዝበለታ እዚ ኩነታት እዚ ፌስቲቫል እዚ ኣብ ጥቃ ኤምባሲ ናይ ኤርትራ ኣብ ደቡብ ናይ ቴልኣቪቭ ዝተኻየደ ኮይኑ ብዋኑ ግን እቶም ኣብቲ ቦታ ዝቕመጡ ተቃወምቲ ናይቲ ፌስቲቫል ደጊሞም ነጊሮም ከም ዝነበሩን ጎነፅ ክለዓል ከም ዝኽእልን ነዚ ፌስቲቫል ክገብርዎ ከም ዘይብሎምን እቶም ኣክቲቪስትስ ሓቢሮም ነይሮም እዮም ይብሉ ኣለዉ ግን ምሕባር ሓደ እዩ ሕጊ ግን ካሊእ እዩ ምክንያቱ ንስኻ ክትሕብር ትኽእል ኢኻ ስለምንታይ ናትካ ድምፂ ልዕሊ እቶ ናይ ካልኦት ድምፂ ክኸውን ትፅበ ኣለካ እቲ ኩነታት ናትካ ድምፂ ንመንግስቲ ሂብካ ንፖሊስ ሂብካ ንዝምልከቶ ኣካል ነጊርካ እቲ ዝምልከቶ ኣካል ግን ነዚኦም ፍቓድ ክቦም ከሎ እቲ ስኻ ዘቕረብካዮ ጠለብ ልዕሊ ናይትዮም መሰል ስለዘይኮነ ንዓታቶም ኣፍቂድሎም ኣሎ ኢና ንብል ዘለና ስለዚ ብዓይኒ ሕጊ ክረአ ከሎ እዚ ጌጋ ምዃኑ እዩ ንሕጊ ዘፍቀደሉ ፌስቲቫል ከተፍርስ ብሓይሊ ምፍታን ጌጋ ምዃኑ እዩ The Israeli authorities, the police, the hospitals as well seem to have been really caught by surprise with what happened here. There were attempts to break through police barricades. The Israeli police then ended up using all of these different riot control methods as they described them to try to push people back. But you could see as well from some of the videos that have been shared. እንታይ ትብል ኣላ ብዝተፈላለየ መንገዲ ነቶም ሰልፈኛታት ንምክልኻል ዝተፈላለየ ዓይነት ዕርድታት ወይ ከዓ ድፍዓት ገይሮም ነይሮም ባርጌርስ ገይሮም ነይሮም ነዚ ኩሉ ግን ሴሮሞ መፅኦም ኩሉ እቲ ንዓቢ ክከላኸል ዝኽእል ዝበልዎ ኩሉ እናተጠቀሙ ከለዉ ሰይሮሞም ከም ዝሓለፉ እያ ትዛረብ ዘላ ማለት እዩ እዚ ድማ ነቶም ፖሊስ ናይ እስራኤል ኣዝዩ ሾክ ገይርዎም ዘሎ ክንብል ንኽእል እቶም ነበርቲ ናይቲ ከተማ ነዚ ዝረኣዩ ድማ ብጣዕሚ ከም ዝሰንበዱን ኣዝዩ ሕማቅ ከም ዝተሰምዖን ስለዚ ብነበርቲ ናይቲ ከተማ ትፅላእ ብህዝቢ ትፅላእ ብመንግስቲ ትፅላእ ብፖሊስ ትፅላእ ዳርጋ መኒ እንታይ ዓይነት ቆላሕታ ኢኻ ንኽትረክብ ትፍትን ዘለኻ እዚ ካልእ መግለፂ ድለይሉ እምበር ኣቴንሽን ነቲ ተቃውሞ ዲሞክራሲያውን ፍትሓውን ቃልሲ ንገብሮ ዘለና ድምፂ ንክረክብ ወይ ከዓ ቆላሕታ ናይ ዓለም ክረክብ እዩ ዝብል ክሰርሕ ኣይክእልኒ ኣብዚ ምክንያቱ ትረክቦ ዘለካ ቆላሕታ ኩሉ ጨካንን ሕጊ ዘይተኽብርን ነቲ ሕጊ ከኽብር ዝመፀ ፖሊስ ክሰምዕን ከተኽብርን ዘይትኽእል ምዃንካ ኢኻ ትገልጽ ዘለኻ ብናተይ ርድኢት on social media that there were actually also street fights going on, not just with the police, but also involving asylum seekers who are against the Eritrean regime and those who are in favor of it. And that has been something that we've seen in the past, not on this scale. In the south of Tel Aviv, there has been previous violence between the two sides. And we have had one hospital, one of the main hospitals in Tel Aviv, saying that it really was overwhelmed by the number of casualties that it's እዚ ኩነታት እዚ ኣብ ሶሻል ሚድያ ይኹን ኣብ ካልእ እውን እቲ ኣብ መንጎ ክልቲኦም ዘሎ ፍልልይን ጎነፅን ባስን ዝዕዘብን ዝረአን ዝነበረ ሓድሽ ነገር ኣይኮነን ኣብ ከምዚ ለቨል ስኬል ኣብ ክንዲዚ ደረጃ ኣብ ክንዲዚ ዓይነት ዕምቆትን ብርትዕን ግን ክበፅሕ ኢሉ ዝተፀበየ የለን ኢቭን እቶም ፖሊስ እውን ከምኡ ትፅቢት ኣይነበሮም ብኸመዮም ሰርፕራይዝድ ኮይኖም ትብል ኣላ saw coming in, some of them serious injuries, some people injured with by the gunfire, other people with serious bruising, people who've been hit in the head. And it said these take it back to the days of the second Palestinian Intifada about 20 years ago, when they saw some serious incidents, bus bombings and the like, and other bombing attacks in Tel Aviv. The hospital itself was really quite overwhelmed by what happened. And Yolande, is there any suggestion that this is the end of it? Because some of those activists have said that they plan to continue.
Well, the Israeli police say that finally the situation is under control, and you can still see there's a heavy Israeli police presence on the streets of Tel Aviv. I've been speaking to my colleagues there who said that during the day it really was like a war zone. They had police helicopters constantly buzzing overhead, the sound of sirens. እቲ ጸጥታ ደረጃ ኣብቲ ከተማ ዘሎ ፍሉይ ደረጃ ጸጥታ እዩ ዘሎ ምክንያቱ መታሕቶ እንታይ ነራ ክቕፅሉ እዩ ዝብል ካብ መደብ ኣሎ ከመይ እዩ ዝረአ ዘሎ ኢሎሞ ብዝኾነ በቲ ኮይኑ በቲ እቲ ኩነታት ኣዝዩ ክሪቲካል ከም ዘሎን ብዙሕ ሰብ ከም ዝተጎደን ሕክምና ናይ ደም ሕፅረት ከም ዘጋጥሞም ጽኒሕ ኢሉ ሚክውን ብዛዕባ ክዛረብ ክኸውን እዩ ክዳግመ ተረኺበ ነዋሕ ቪድዮ ስለ ዝኾነት ሕፅር ኣቢለ ሪፖርት ክበኩም ስለ ዝደለኹ እየ ብሓፈሻ እቲ ኩነታት ንኩሉ ክፋል ናይቲ ከተማ ዘሰንበደ እዩ ነይሩ ናይ ደም ሕፅረት ከም ዘጋጥመ እሞ ልክሲ ናይ ደም ክወሃብ ከም ዝተሓተተ እውን ብዝተፈላለየ ሚድያ ሰሚዕኩም ኣለኹ ምክንያቱ ብዙሕ ሰብ ብዙሕ ደም ስለ ዝፈሰሶ ነዚ ኩነታት እዚ ከምዚ ንኸጋጥም ትጉስጉሱ ዘለኹም እዚ እንተኮይኑ ነይሩ እቲ ዕላማኹም እስከ ነብስኹም ፈትሹ ሕጂ እንታይ ዓወት እዩ ተረኺቡ ሕጂ እስከ ዓይናይ ዓወት እዩ ተረኺቡ እስከ ሎሚ እቲ ፌስቲቫል ካንስል ኮይኑ መዓት ደም ፈሲሱ ገለ ሰብ ክስጎግ ይኽእል ካልእ ፀገም ገበን መዓት ክሳራታት መዓት ዕንወት መዓት ፅልኢ tell me እንታይ ዓወት ናትኩም ዓወት ጌርና ትብሎ ዘለኻ ዓይናይ ዓወት እንታይ ዓወት ኢኻ መስጊብካ ዘለኻ ነዚ ሲ በናይ መለክዕ ኢኻ ከም ዓወት ትቆፅሮ ዘለኻ ምናልባት እቲ ዓወት ናትካ ኣሕዋት ክፋጉን ክቃተሉን ደም ክፋሰሱን ፅሊ ናይ ኤርትራውያን ተነይርካ ሓደ ንሱ እዩ ብኸምኡ ኢና ክንገልፆ ንኽእል ዓወት ክትብሎ እንተኽኢልካ ምክንያቱ ክልቲኡ ወገን ኣዝዩ ዓብዪ መጉዳእቲ ወሪድዎ ኣሎ ኣነ ክሪኦ ከለኹ እዚ ኩነታት እዚ ሓደ ካብ ደገ ዝመፁ ክህልው ይኽእሉ እዮም ኣብ መንጎ ኣሕዋት ዝግበር ዘሎ እዩ የስ ምስ ተጋሩ መፂኦም ኣብኡ ክህልው ይኽእሉ እዮም ክሳብ ዝረኣኽዎ እዚ ትግራዋይ እዚ ከምዚ ክሳብ ዘይተባሃለ ግን ጀነራሊ እቲ ዝቃወም ዘሎ ወገን ኤርትራዊ ምዃኑ እየ ዝኣምን እቲ ዝሕዝን ክፋል ግን እዚ ንኤርትራዊ ከማኻ ሓውኻ ከማኻ ፀገም ንዘለዎ ከማኻ ሰሃራን ገለን ሰጊሩ ንዝመፀ እሞ ኣብ ዓዲ ዲሞክራሲ ኮይኑ ፖለቲካዊ ምርጫ ናቱ ዝገብር ዘሎ ብሓይሊ ፍትሒ ከምፃልካ ኢልካ ወላ ሓንቲ ፍትሒ ከተምፅኣሉ ዘይትኽእል ነታ ተዋሂባቶ ዘላ መሰል እውን ክትገሰሉ ትፍትን ዘለኻ ተልሚ ቤናይ መለክዒ እዚ ዲሞክራሲን ፍትሕን ይቃለስ ኣለኹ ኢልካ ክትዛረብ እዚ ኣብ ፅልኢ ዝተመርኮሰ ሕነ ንኽትፈዲ ትፍትን ከም ዘለኻ ሕነ ኣብ ሪስመንት ትፈድል ለኻ እውን ኣይርዳዕናን እዩ ዘሎ ምክንያቱ እዚኦም ኣብዚ ዘለው ሶም ኣይኮኑን ካብ ኤርትራ ዝዶምካ ኣብ ኤርትራ ደስደካ ስርዓት ወይ መንግስቲ ተኮይኑ ፅልናትካ ኣብ ኤርትራ እዩ ዘሎ እሱ እዚኦም ከማኻ ነቲ ኣብ ኤርትራ ዘሎ ሲስተም ስለ ዘይፈተውዎ ስለ ደስ ዘይበሎም ንዑ ተቃዊሞም ከምታ ንስኻ ዝሓለፍካዮ ባሕርን ምድርን ሰሃራን ዶብን ሰጊሮም እዮም ናብቲ ንስኻ ዘለኻዮ መፂኦም ዘለው ኣብዚያ ንስኻ ዘለኻዮ ምስ መፁ ግን ነቲ ኩነታት ኩሉ ምስ ረኣይዎ ካብዝን ኣነስ እቲ ኣብ ኤርትራ ዘሎ ስርዓት ምስ ኩሉ ጉድለታቱ ምስ ይሕሸኒ ኢሎም ኣለዉ ምርጫኦም እዩ ዲሞክራሲያዊ ቃልሲ ትገብር ተለኻ ምርጫኦም ከተኸብሪ ዝግባእካ ቀዳመይቲ ነጥቢ ናይ ዲሞክራሲያዊ ሕቶ ምርጫ ናይ ካልኦት ምኽባር እዩ ነይሩ ንስኻ ግን ምርጫ ናትካ ንስኻ ዝመረፅካዮ ወይ ናትካ መንገዲ ልዕሊ ኩሉ ስለ ዝኾነ ነቶም ናትካ ሓሳብ ዘይተቐበሉ ብደንጎላ ክፈቆም እየ ብእምኒ ክሰብሮም እየ ዳሶም ከቃፅለ ኢልካ ትብገስ ኣለኻ እዚ ኩሉ ድማ ብሽም ዲሞክራሲ ንህዝቢ ኤርትራ ፍትሒ ከምፃሉ ዲሞክራሲ ከምፃሉ ኢልካ ክትምኖ ትፍትን ኣለኻ ዓይናይ ዓሻይ ነዚ ከኣምነልካ ትፅበየ ዘለኻ እንድሕሪ ዲሞክራሲ ከተምፃሉ ተደሊኻ እኮ መጀመርያ ምርጫታቱ ከተኽብሪ ዝግባእካ ካብ ሓለፈ ድማ ብዙሕ መንገድታት ኣለካ ዲሞክራሲያዊ ቃልሲ ክትገብረሉ ትኽእል ንሱ ኣየዋፃንን እንተልካ እውን ወታደራዊ ቃልሲ ተደሊኻ ድማ ኣብቲ ቦትኡ ከይድካ ቃልሲ ግበር ነቲ ስርዓት ክትኣልዮ እንድሕሪ ኮንካ ዕላማኻ ንሱ እውን ዝኸልከለካ ወይ ጌጋይ ዝበለካ የለን ግን ኣብዚ ኮንካ ይኮንካን ንሰላማዊ ህዝቢ ነቶም ህዝቢ ነበርቲ ናይቲ ዓዲ ነቶም ንዓኻ ዕቑባ ሂቦምካ ዘለው ክትነብርን ክሰርሕን ዕድል ዝሃቡኻ ኣብ ዓዶም መፂኻ ትሕቲ ቅርፂ ናቶም ተፍርስ ኣለኻ ኩሉ ነገር ሰላማዊ ሂወቶም ንኸይመርሑ ድማ ዕንቅፋት ትኸውን ኣለኻ እዚ ድማ እክብ ድምር ናይ ዝኩሉ ዝግበር ዘሎ ንኩልና ዋጋ ዘኽፍለና ነገር ምዃኑ ምዝካር የድሊ ካብ እስራኤል ውፅኢልና ናብ እዚ ድማ ኣብ በርገን ዝበሃል ከተማ ኖርዌይ ዝተኻየደ እዩ ዝትሪእዎ ዘለኹም ሕጂ እዚ እውን ሓደ ክፋል ናት እዩ ሰላማዊ ሰልፊ ክትገብር ክትቃወም ዝተቃወመካ ሰብ የለን እዚ ዝግበር ዘሎ ኩነታት ጎነፅ ክኸውን ከሎ እዚኦም ሕጂ ኣብ መጀመርያ ደው ኢሎም ሰላማዊ ሰልፊ ገብር ኣለዉ ከምዚ ክኸውን ከሎ ግን ኣይ ዶንት ኣንደርስታንድ እቲ ዝግበር ዘሎ ኩነታት በይናይ መለክዒ እዩ እዚ ከም ፅቡቅ ዝቁፀር ዘሎ ኣነ ይርዳእንን እዩ ምናልባት እቲ ዕላማ እንታይ እዩ ኣይርዳእንን እዩ እዚ ግን ብርግፅ ብከምዚ ሎሚ ኣብዚ ከምዚ ኢልካ ኩናት ሓድሕድ ከተምፅእ
ወፃና ህዝቢ ወይ ገለኻ ከተምፅምበር ብከምዚ ክመፅእ ዝኽእል ለውጢ ክህሉ ይኽእል ኢልኩም ተኣምኑ እንተለኹም I don't know ናባኹም ንገድፈቱ ኩነታት it's really sad ዘረባ የብሉን that's why ከስማዓኩም ዘይክእል ዘለኹም መብዛሕትኦም ነዚ ዝርዩ ዘለው ሾክ ወርዶም ከም ዝኽእል ርዱ ጌርካ ተወዛ ኣይኮኖም ምዕራባውያን ኣይኮኑ ንሕና ኸማን ክንሪኦ ከለና ሾክ ይወርደና ኣሎ እስከ ናብ ሚካኤለ ክመለስ ኢና ንእሽተይ ሓበሬታ ክበና ምንታን ኣይኮነን ኣነ ግን ሕጂ እንታይ ሓተካ ሓወይ ዋላ ዝሓለፈ ግዜ ክሳብቲ ካብቲ ዓዲ ቅድሚ ሕጂ እውን ከም ንፈልጦ أنا يرداني اللي يقول لك حاول أنا أنتظر هاتو كمان إذا جات ممكن كم أجواب لي سجامي يقول أيوة تجين تايا مسلم يا نجيركم عنده تداس كسر زوجوري وتم قبل يدخلوا بين أكالي أخوين تجين تداس كم أيري يقولوا ولا حد سبعة أتو قلة أتو كرسنا وانا كذا أولا وانا كذا كلنا وانا كذا يعني نبتداس عكيم رو هو تداس نايتي زكاري وزن أبوري أبدي كذا ما بروح أبو كنس ما تاني بري نفيد كمان يبري انت داس بخوي دري داس بخالو مع بريق يدلو مع بانديرا مع تساي مع دي او مستعين باس مستم هاجروا مستم ناي محبركم تبهلو مسون تبايسو دحرو بزناي حد لبها بتحبط حد زلحم دحرو فين شرعي لنا دحرو فين شرعي نفس هذا زي يعني زي هذا جمره بدي اعتذار لابستي ونتم تغاريم تم تغارو دماني تم تغارو نحنا قالنا تزلو بوت سون كيدون باقي يوم نتايم تحبس እዚ ንሪኦ ዘለና እቲ ዳመጅ ኣብቲ ሳል ኣጋጢሙ ዘሎ እዩ ሓንቲ ቪድዮ ከርእየኩም ክፍትንየ ክንዲ ምንታይ ማግኒቱድ ናይቲ ፀገም ከም ዝነበረ ቅድሚ ናብኣ ምኻድና እዚኣ ናይ አልጀዚራ ንእሽተይ ሪፖርት ንረአ እሞ ካልእ ሲኤንኤን ዝገበርዎ ከርእየኩም I'm Elizabeth Puranam in Doha with the top stories on Al Jazeera. The Israeli government is due to meet following running battles on the streets of Tel Aviv. Rival groups of Eritreans confronted each other as Israeli riot police intervened. More than 140 injuries were reported. The fighting was between exiled opponents and supporters of the Eritrean government. Riot police made dozens of arrests as they battled to restore order. كم نريد لنا again the same عينة report إن نريد لنا ولا حنت فلو report نير تراويان زملكت زجبرو report نريد لنا أبزن ترينا زي تي كونتات كسب كندي بروتال كم زنبرن بزح بأسن عقرقرن كم زنبرة لايف كافرج زجبروي بزح سب تزتك عملو زنبر مكا مسارهي زي بروتال كم زنبرة ناي بحكي I can't believe كندزي عينة بأسن عقرقرن أمانقوا حوات ويدما نديمقراطيا وقال سيلكا كندزي بأسن بسجتن كخون لعلو غل دما أتمنى سيكتنكا كتكلا لك قداي مقابريا ناي بزحات كالوت كي تخون بزح سب أبزو كنتات تستفل عليه رب حيز اللو ديمقراطيا فتحنا بعدنا قوامها من قسنا دلينا كلنا ندلي كم زجير كما خاطر سديدهم زلو سبات كما خا أب سدد زلو سبات بمجفجافن بمقتالن جن كخون أي كلنيو سلزي إذا عينت أكايدا كغير كخلالو كالم نقدك نحسب كنكلالنا كالم الرجع كال استراتيجيك مرز كحسب كخلالو إذا من قد زي تقومكم من قد كخون أي جبان بخمس من قد كقصال أي كلنيو إذا ما نسيزي أب عزي عبريسكاتي لوريدي بفلا يا بإسرائيل أخون ورقات قبول زخونة ناي أسايلم فقط زي بلوم نخنبرو فقط زي بلوم حزبيهم زيهم كم زير كا أب بالسوشيال ميديا الراسين كان أقوها هير كان نتكونتات بتن أكند متهددا سلاماوي سلفين خجبرو قنا زي بلو أب UN أب كالو خين كا تسمع عنه أب كتر قبل تغل أب بايتنا إسرائيل خين كا أبتك حقي سميعو لو تخمس الكاز غل بوتا خين كا بمقبار دعنبر كم زير كا تعتقرتي بمبراس رأي وز سالك ساكندي عنيلو من يعنيو كاميرات كله وزغليو تايوان بوليس نيرو ما بتكبابي من يعنيو زتفا ما يكون إسرائيلويان سلازي تعتقرت بتكبابو وريدو زلو دامج رأيو وتوم زباب تكباب زلو وريدوهم زلو حماق ريوم زلو ولا تنمخاين أبتمن قدي باركو خينن زنبرا ناي بحكي إزنا قرزي بخامزك قصال أي كلنيو إذا تغيرا زلا تزعابيت ممهاريت كجبر نيسانيو أبلغ سلز تأتوي كم زخ جبرنا نزخ مزخ جبرنا نابل كان الراسنكا أتوم نتيم رسان زجبر زلو أي تأثروا جنزب أي تقصعوا أبصر بيت أياتو أي تفوقوا أي تحرموا أنت أيام زجبر زلو سب
ኣብ ሶሻል ሚድያ መፅዮም ዘድልዮም ዘረባ ነቲ መንሰይ ሓዊ ይቅስቅስሉ ፅልኢ ይዘርኡሉ ኣነ በዛ ዓቕመይ ምናልባት ከመይ ይርዳእኩም እዚ ነገር እዚ ክሃድእ ፍትሒ ክንደሊ እንድሕር ኮይና ኣብ ህዱእ ባይታ ኮይንካ ኣብ ጣውላ ኮፍ ኢልካ ይክግበር ዝኽእል ዝብል መርገፂ ዘለኒ ካብ ናተይ ዝፍለ ርእይቶ ክህልወኩም ይኽእል እዩ በቲ ኮይኑ በዚ እዚ መንገዲ እዚ መፍትሒ ከም ዘይኮነ ክርዳእኩምን ክንፅረልኩምን እየ ዝደሊ ዘለኹ ብከምዚ መንገዲ ክመፅእ ዝኽእል ለውጢ ዘሎ ኣይመስለንን እዩ ህዝብና ንጎዳእ ኣለና ንሓድሕድና ንጎዳእ ኣለና እቶም ዘይተሳተፉ ዘለኹም እውን ኣብቲ ዓዲ ትነብርዎ ዘለኹም بسلام كنت برايت خلوني خم مغنياتو أزيز جبر زلو نخول يرتاوت رايدي كونس نخول أفريقيا أو كل كم زخيليو مغنياتو بتخكل التميديا اتم كل نزنا جرزي ريبورت جبراز خالا زعجت ريوز لهم ناي CNN نيوز لايف يزبل سلازي تريوز لهم زحلفوا زلو بوليتيكاو تجمع لهم أبعدهم كم زلهم يلوز تقصى أكلون يلن حلف قبل تدايت عيسما تقول زري وزلو انت عينت كان خمزلو انت عينت مترام انت عينت أجم كمزلو رايم زرينا زلو تريود لهم كسب كندي برتوع كان زنبرو كنتات كم زخنة إن نرزلنا just one حنتنا نيرا نساق قبل لكم باجرنا كنزازم نخلينا it's just brutal نزمر أي أقداسون أي كونن قبل يزدلنا because I think out of control الزخدة كنتاتنا نرزلنا so نزي أخطر نخلنا more than 100 people زينا India one India زبل نا English channel you again the same violence راينا نرزلنا there is nothing special about this سلذي التزبي بعلو لبيمو نزو كنتات زي كسغرو تزي كيلو مصاوتن ملاقصنا كالوت كنكونينا نفس وكف بنسي نزو كنتات زي مختمتا خغبرلو بخمز منجدي كمصنا زخل لوط خمزيله كبرهلنا كخلالو كل ነገር እቶም ትማሊ ኣብ ኢትዮጵያ ኣብ ትግራይ ደም ዝፋሰሱ ዝነበሩ በአርበጅን ብታንክን ዝዋጉ ዝነበሩን ኣብ ጣውላ ኮፍ ኢሎም ጉዳዮም ኣብ ጣውላ ይፈትሕለው ንሕና ዳመን ስለ ዝኾና እንታይ ስለ ዝኾና ኢና ንሳቶም ዝገደፍዎ ኣብ ደም ፍሳስ ዝነበሩ ንሳቶም ስለ ዘቋርጽዎ ንሕና ንኣሕዋትና ደም ከነፍስ ኣለና እዚ ናይ ብሓቂ ዝሕዝንን ዘሰክፍን ዘጸይፍን ኩነታት እዩ ብተሪር ድማ ይኹንኖ ካልኦት ኩልኩም ድማ ክትኩንኖ ይጽውዕ እናበልኩም ምዛናይ ወትካቦ ክገትፈልኩም ፕሊዝ ነፍስ ወከፍ ሰብ ናብ ዝምልከቶ ኣካል እናሰገረ ዝኽእሎ ነገር ክገብር የተሓሳስብ ማለት እዩ